ሻሎም ቅዱሳን ቤተሰብ ናይ እግዚአብሔር ህዝቢ አነ ሐወኩም አብርሃም ለምስፍኔ ካብ ከተማ ዳላስ ኣብዚ ዘለኹ ድማ ብምክንያት ናይ ሎሚ መዓልቲ ግራጁዌሽን ና ብሰርቲፊኬት ካብ ኬብሮን ኢንተርናሽናል ኣፖስቶሊክ ቲችን ንምረቀሉ መዓልቲ እዩ። ሶ ሓደ ነገር ክብለኩም ክደሊ በዚ ክቡር ኣጋጣሚ መዓልትና ካብዚ ትምህርቲ እዚ ብዙሕ ነገራት ዝኸሰብና ሰብ ኢና። ብዙሕ ፍልጠት፣ ብዙሕ ፀጋ፣ ብዙሕ ናይ እግዚኣብሔር መለኮታዊ ሓሳብ ክንካፈል ክኢልና ኢና። ብትምህርታት ኒው ክሪኤሽን፣ ብትምህርታት ፀጋ መንጎ ፀጋን ሕግን ዘሎ ናይ ሓድሽ ኪዳን ትምህርታት ብደንቢ ክንመሃር ክኢልና ኣለና በዚ ሰርቲፊኬት ማለት እዩ። እቲ ትምህርቲ ከዓ ንብዙሓት ሓጎሶም ዝመልስ፣ ንብዙሓት ፀጉኦም ዝገልፅ፣ ንብዙሓት ድማ ምፅናዕ ስለዝኾነ እግዚኣብሔር ዝተመስገነ ይኹን። ንኩሉ ሰብ ቤተሰብ ህዝቢ እግዚኣብሔር ኢንካረጅ ይገብረኩም ነዚ ትምህርቲ እዚ ክትቅበልዎ እና ክትስዕቦ ተሃንጢኹም ድማ ክትረኽቦ። ኦረዲ ንሕና ሕጂ ንዲፕሎማ ንምቕፃል ሓድሽ ሰርቲፊኬት ንመልእ ኣለና ማለት እዩ። ምክንያቱ እቲ ካብዚ ትምህርቲ ዝርከብ ናይ ፀጋ ዓስቢ ማእልያ የብሉን። ካብዚ ትምህርቲ ዝርከብ ናይ ፀጋ ፍልጠትን ናይ ፀጋ ምስተዋዕልን ኣዝዩ ሰፊሕ እዩ። ስለዚ ተባርኹ ናይ እግዚኣብሔር ህዝቢ። ነዚ ዓብዪ ነገር ድማ ተኻፈልቲ ኹኑ። ካብዚ ምክፋልኩም ድማ እግዚኣብሔር ዝተመስገነ ይኹን። ንብዙሓት ብትምህርታትኩም ብሂወትኩም ብናብራኹም ክትፀልዉ ትኽእሉ ኢኹም። እግዚኣብሔር ዝተመስገነ ይኹን። ክብሪ ንኩሉ ንዕኡ ይኹን። ጋድ ብለሽ ብፀንሐ ቃል ፀጋ ክርስቶስ ከም እተሃነፅኩም ሙሉእ እምነት ኣሎና። ንሰፍሐ ቃል ፀጋ ፍልጠት ምስ እትደልዩ ኬብሮን ሚኒስትሪ ስኩል @gmail.com ብምፅሓፍ ናይ ምዝገባ ሓበሬታ ክትረኽቡ ወይ ኣብ ታሕቲ ዘሎ ሊንክ ብምጥቃም ትምህርቲ መፅሓፍ ቅዱስ ክትምዝገቡ ከም እትኽእሉ እንዳሓበርና፣ ከምኡ ድማ ዓርብን ቀዳምን ናይ ቃል ኣምላኽ ትንቢት ምንጋፍን ፈውስን ኣገልግሎት ስለ ዘሎና ኣብዛ ኣብ ስክሪን ዘሎ ኣድራሻ ጌርኩም ብኣካል መፂኹም ክትካፈሉ ብኽብሪ ንዕድም። ከምኡ ውን ብሃዋርያ ሓነሽም ዝተዳለወ መፅሓፍትን ሲዲታትን ንምርካብ በዛ ኣብ ስክሪን ዘሎ ቴሌፎን ቁፅሪ ይርከቡና። እዚ ናይ ፀጋ ኣገልግሎት ናብ ብዙሓት መታን ክበፅሕ እጃምኩም ብምምርካት ተኻፋሊ ዝበረኸት ክትኮኑ እትደልዩ፣ ናይዚ ሚኒስትሪ ፓርትነርሽፕ ወይ ሓቢርኩም ዓየት መታን ክትኮኑ ኣብ ኬብሮን ፓርትነርሽፕ @gmail.com ብምፅሓፍ ወይ በዚ ኣብ ስክሪን ዘሎ ቴሌፎን ረኸቡና። ንስኻትኩም ብሩኻት ይኹም።